تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغربو خوينم عب هيوت نزقاتمو صقماتنا فتاتحومن عملقاختانا معلتاوي هيوتنا تذكروتات نسنتن كالي نعطمامتانا بولقاوي هيوتنا نانصبارقه ززناقعن مخرتات زلقسن مدبيو تطعمو مس راديو رنا سلام كمي تغنيو فتوح تغاتل تمدب تطعم سريديرنا زيتو الربع صغربلكم مدب تطعميو نلمون كم تلمود نعخم يخوبني زبلنا يتحس تدالينا أب مدب ساعتنا ترخيبنا لنا كسافت سامي مدبنا مسانا حبيركم بخبر خص أنحزو دموكم أدالونا أغراب مدب تسفيت يوهانسي سناي مكتتال راديو إيرنا ناتا دمسي إرتراويان باتجزا إخاء قنقوة أيت الصحاف كينياو دراسن صحاف فيلمن نقوقي واتيانغو أتمسرته حيل صحف بقنقوة تقديس كام صحفيو أب تحت الزبلة تكروت وهيبوز تقبرع علاليو الزعلال كم مربب NPR استرخ بخوينو كم زلوو بتسفيت أبراهام تترقي مدما قريب الله الدهلوي غازيت أنيا ستيف بولسن السنادويو على تحتمت قدام عسرة مقابيت كلتشن عسران حدن سعشمون تقدم قطرين يرو بعنق قد يخام الزراب مصحاف قليل زي كونس حد قزي نابتك باراويز مرح سوراوي من قسقاس كخونه خياليو اتغند مخنيات مبقسي نقوقي واتيانغو نهي مدرخ دراما خوينا أبشان جاعة 277 صحفة نيرا اتا دراما بعنق قدب مصحفة نتوم جزاء تزنبور واحد وسمن ناي نقوقي عبيت محبوس مداغونيو مخنيات جن الزينة برهن ويونت حيلس نصحفة وعيو بوليتيكا وملأختس لزنبور واحد برهن انتاي دا اتوم تواساتي نت دراما بكند بوانقو انجليزنيا بوانقو اديوم بوانقو عدم تلابسم كواسوو بمخ ادمي نيرو ابت غزيتي نقوقي اب يونيفرسيتي نيروبي هبوب صحافن بروفيسور سنة صحفن نيرو نويح كيس أنحاجن أتشاكو أن منجست كينيا ننقوقي واتيانغو حدا خابتو مازيوم حدا قنياتات سبات أب حاجر كينيا زنبر مخانو تغنزبه بشان جاعتم 277 عبد الروح حد شعم الدماء نقوقي أب تحت قيدات هو أب صنع حلوة زلو بيت مأسر تخاة داغونه دحريو نزيب بمبداه حانتي برك زخونات التدنق مصحف البولد بوانقا جيكويو صحفه زاب بيت مأسرت الصحافة مصحف بقرص راسن أخب كابن وراءتي ناي عين مدريس صحفة نيرا زا مصحف اتانا مجمرتا زمناو البولد بوانقا جيكويو نيرا أب زمناو سنة صحف أفريقيا أزيا التناد سراح تباهيلا تقلصت زا أب بيت مأسرت الصحافة البولد ديابلوس أب مسكال التبل دحر دما بقنق انجليزنيا ديفيل اون كروس زبل سمتو هيبوو زتحت متيا لومي نقوقي حدا خبتهم عبيتن لولياتن افريقاوين صحفتن نشلمات نوبيل ون حسي كوينوز فلتن اتا اورا افريقاوين صحفيو نسو كامبيتالز اوف بلاد ويزارد اوف ذا كرو كمونا بقربا وان بزعبا تاريخ فترة حزبي جيكيو تقلص The Perfect Nine زا مسألة مسرد زنصفه لبولدات زدرسيو أفريقاويان صحفتي بقنقو أديوم دا خصحف اللوه منبر بمجزأ هوي قنقوات إنجليزية وي فرنسانيا خصحفية بلو من بيلو بمموغات رايزي كونس بقبرون زرعي أزي فلوت دراسيو نستي بولسان بتزبالس أفلتتنا إيلو خعلو لغلو أفريقا وأمرو كبعداوي جزائي حدا مقبار أتزبلت من قدي كمن دقنا قنقوات أفريقيا محداسيو يبلو أتعلال يسعب أب صحفون بازي حسير النصرنات بزمولو تسناديو قريب له سناي مكتتال ستيف بولسن بقنقا جيكي مصحف نمنجست كينيا زا سقق زنبره سلامنتايو نوغوغي واتيانغو أزل الكايز اللي خاحتو نجزاء رسيون أبيت ما أسرت خوينه زحتو زنبركو حتايو قنقو انتايو حرايك قلت لك كمي قرنا نخال أتغاز إرنا هنجزء نخال
زبل እዩ እቲ ቀዳማይ እቶም ገበቲ ንቋንቋም ኩሉ ግዜ ከም ሓያል ቋንቋ ገይሮም እዮም ዝርእይዎ ስለዚ ነቲ ተገዛእ ቋንቋ ከም ሓደ ጭራቕ ጋኒናዊ ቋንቋ ብምሕሳብ ነቲ ገዛእ ቋንቋ ድማ ከም ሓደ ክቡርን ቅዱስን ቋንቋ ጌርካ ክብሪ ምሃብ እዩ እቲ ቋንቋ ከም ናይ ምስትውዓልነት ቋንቋ ከም ናይ ትእምርትነት ቋንቋ ከም ናይ ምእምርነት ቋንቋ ከም ናይ ዳህሳስነት ቋንቋ እዩ ክረአ ጸኒሑ ካብ ናይ ኣፍሪቃ ቋንቋታት ድማ ከም ፍልይ ዝበለ ጌርካ ምርኣይ እዚ ምናልባት ንኽትዛረበሉ ጽቡቕ እኳ እንተኾነ ንኣተሓሳስባ ግን ጽቡቕ ኣይኮነን ንፖለቲካዊ ሃልኪ እውን ጽቡቕ ኣይኮነን ኣነ ዝጽሕፈሉ መንገዲ እዚ እዩ ሕሰቦ እሞ እንግሊዝኛ ከም ናይ ክብሪ ቋንቋ ክርአ እንከሎ ናይ ኣፍሪቃ ቋንቋታት ግን ከም ደማዊ ርኹስነት ብደም ጨቀዊ ቋንቋ ርኹስነት ይቝጸር ስቲቭ ፖልሰን እዚ ኣብቲ ድሕሪ መግዛእቲ ፖስቶ ኮሎኒያል ዝነበረ እዋናት ከም ዝኾነ እዩ ዝሕብረና ኣብ ብሪጣናውያን ካብ ነዊሕ እዋናት ሒዞም ስልጣኖም ገዲፎም ክወፁ ምስ ጀመሩ ካብ ኬንያ ማለት እዩ ኬንያውያን ድማ ስልጣን ንምሓዝ እናተጓዮም ነይሮም ኣብዚ ግን ስለምንታይ ስልጣን ንምሓዝ ግድን ቋንቋ እንግሊዝ ምፍላጥ ዘድልዮም ነይሩ ግድን የድሊ ድዩ ንጉጊ እቲ ዘይንቡርነት መግዛእታዊ ስርዓት ከም ንቡር ስለ ዝተወስደ እዩ እቲ ኣመና ዘሕዝን ግን እቲ ዘይንቡርነት ከም ንቡር ኣተሓሳስባ ተቖፂሩ ክሳብ ሎሚ ይቕጽል ብምህላው እዩ ክገርመካ እቲ ገዛኢ ኣእምሮ ንኽትሪኦ ኣዝዩ ኣጸጋሚ እቲ ናይ ኢኮኖምያ ገዛኢ ናይ ፖለቲካ ገዛኢ ናይ ስልጣን ገዛኢ ግን ንኽትሪኦ ኣዝዩ ዝቐለለ እዩ እቲ ናይ ኣእምሮ ገዛኢ ግን ንኽትሪኦ ፍጹም ኣጸጋሚ እዩ ስለዚ ኸ እዩ ኣዝዩ ሓደገኛ ዝኸውን ዘሎ ስቴፈን ከም ናይ ፖለቲካ እሱር ኣብ ዝነበርካላ ዓመት ንዓኻታ ዝኸበደት እንታይ ነይራ ንጉጉይ ትፈልጥ ኢኻ ኣነ ጸሓፊ ፕሮፌሰር ናይ ስነ ጽሑፍ እየ ነይረ ኩሉ ግዜ መጻሕፍቲ ኣብ ከባቢየ እዩ ነይሩ ሽዑ ግን ኣብ ጽኑዕ ሓለዋ ዘለዎ ቤት ማእሰርቲ ኣትየ ነይረ መጻሕፍቲ የለን ሬድዮ ምስማዕ የለን ጋዜጣታት ዝንበብ የለን ብርዕ መፍሰሲ ሓሳቢ የለን ኩሉ ነገር የለን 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 እሞ ባ ከመይ ገረዳ ኣብቲ ቤት ማእሰርቲ ክነብር ዝኽእል ድሓር ግን ኣብቲ ቤት ማእሰርቲ ኾይነ ሓደ ልቢ ወለድ ክጽሕፍ ወሲነ ኣብኡ ኾይነ ኸዓ ብቋንቋ ጊክ ይጽሕፈ ኣብቲ ግዜ እቲ ብቋንቋ ጊክ እዩ ዘመናዊ ልቢ ወለድ ስነ ጽሑፍ ዝተጻሕፈ ይነበረን ስቴቨን ኣብ ታሕቲ ጽዑቕ ምክትታል ኣብ ዝነበርካሉ እዋን ከመይ ጌርካ ልቢ ወለድ ክትጽሕፍ ክኢልካ ንዓይ ፈጺሙ ይተረዳእንን ንጉጊ ብርግጽ ቀሊል እዩ ግን ከዓ ቀሊል እውን ኣይኮነን ብዝኾነ ኣብ ልዕሊ መንግስቲ ዝፈጸምክዎ ሓጢኣት ክናዘዝ እዮም ዝደልዩን ነይሮም ስለዚ ክትናዘዝ ትደሊ እንተኾይንካ ወረቐት ክህቡኻ ይኽእሉ እዮም ብዙሕ ዘይኮነስ ሓደ ወይ ክልተ ፍልዮ ጥራዮም ዝህቡኻ እቲ ቀንዲ ነገር ግን ብርዒ ስለ ዝህቡኻ ብሓቂ የድልየኒ ነይሩ እቲ ወረቐት ኣይኮነን ዘድልየኒ ነይሩ ሓደ ክልተ ፍልዮ ወረቐት ንዓይ ኣገዳሲ ይነበረን ንዓይ ዘድልየኒ ፒሮ ጥራይ ነይሩ ትፈልጥ እቲ ንድርሰተይ ዝጥቀመሉ ዝነበርኩ ወረቓቕቲ ከቢይ ከም ዘምጾ ወረቐት ናይ ዓይኒ ምድሪ እየ ዝጥቀም ነይረ እቲ ዝህቡና ዝነበሩ ወረቐት ናይ ዓይኒ ምድሪ እቲ ልሙድ ልምሉም ዓይነትካ ኣይነበረን ቁሩብ ከቢድ እዩ ነይሩ ካልእ ንእሱራትና ንምዝና ኢለ እውን ዋዛታት ወትሩ ገብር ነይረ እቲ ዋና ነገር ግን እመን ኣይትእመን ንዓይ ብርዒ ሒዝካ ኣብ ወረቐት ምሕንጣጥ ኣብቲ ሕሰም ኣዝዩ ጽቡቕ እዩ ነይሩ ሽዑ ጽሒፈ ክውድእ እንከለኹ ነቲ ናይ ሸቓቕ ወረቓቕቲ መሊሰ ጠቕሊለ ይሽፍኖ ነይረ ኣብ ላዕሊ ዋላ ሓንቲ ከም ዘይተጻሕፈ ኣምሲለ የቐምጦ ነይረ ካብ መንጎና ዝኾነ ነገር ኣይነበረን ዝነግር ኣካል ኣይነበረን ስለዚ ቁስናት ኢና ነይርና ኣብ ጥቕምን ዘይወዓለ ጥማር ናይ ሸቓቕ ወረቓቕቲ ኣሎ ኢሉ ክሓስብ ዝኽእል ሓላው እውን የለን ብዝኾነ ሓንቲ መዓልቲ ግን ናብ ሸላና መጺኦም እታ ጥቕላል ወረቐት ዓይኒ ምድሪ ረኺቦማ በቃ እቲ ኹሉ ጸሓፍክዎ ረኺቦም ኣኪቦሞ ስቴፈን እዋ ከመይ ጌርካ ደኣ መሊሶም ኢልካ ዶ ወይስ
ንጉጉይ ሓድሽ ኮሚሽነር ፖሊስ ነይሩ ነቲ ኣብ ቁርፅራፅ ወረቐት ዝፀሓፍክዎ እንታይ ይብል ከም ዝነበረ ብደንቢ ኣይተመልከቶን መስለኒ ምናልባት ብቋንቋ ጊኪዩ ተጻሒፉ ስለ ዝነበረ ንቋንቋ ጊኪዩ ከምብቦ ወይ ክርድኦ ስለ ዘይከኣለ ኸይከውን ወይ እውን ብቋንቋ ጊኪዩ ጥራይ ብምዃኑ ኣትሒቱ ርእይዎ ክኸውን ይኽእል እዩ በቃ ነቲ ወረቓቕቲ ድሕሪ ምግልባጥ ነቲ ወረቓቕቲ ኩሉ መሊሱለይ ድሓር ካብታ ዝነበርኳ ሸላ ወፂኡ ኸይዱ ስቴፈን ካብ ቤት ማእሰርቲ ምስ ተፈታሕካ ብድሕሪኡ ነዊሕ ከይጸናሕካ ኢኻ ንሓደ ዕቑድ ማለት 10 ዓመት ዝኣክል ብዛዕባ ቋንቋን ሓይልን ኣብ ትሕቲ መግዛእታዊ መምርሒታት ኣብ ዝብል ኩርናዕ ጠመተ ብምሃብ ኢኻ ክትጽሕፍ ጸኒሕካ ድሕሪ ዚኻ ኸዓ ኣብ 1986 ዲኮሎናይዚንግ ዘ ማይንድ እትብል መጽሓፍ ዘርጊሕካ ንጉጊ ኣብ ኩለን መግዛእታዊ ትካላት ዘውፈራ መንግስታት ማእከልነት ቋንቋ ዝጥምት ነይረ ኣብ ኣፍሪቃ ኣውስትራልያ ኣሜሪካ ኒውዚላንድ ኣየርላንድ እቲ ቋንቋታት በቲ ናይቶም ጋኒናዊ ጭራቕ ቋንቋታት ዝተዓብለለይ ነይሩ ኣብቲ ኣብ ኣሜሪካ ዝርከብ ግዛኣታት እንግሊዝ ኣፍሪቃውያን ቋንቋታት ኣብ መንጎ ተምባሮት ኮይኖም ዝነበሩ ብቋንቋም ንኸይረዳድኡ ዝኸልከለ ነይሩ ቃል በቓሉ ብቋንቋም ከይዛረቡ ተኣጊዶም እዮም ባሮት ኣፍሪቃውያን ብቋንቋም ክዛረቡ ዝተረኽቡ ተቐቲሎም እዮም እዚ ናይ ቋንቋ ሕቶ ነቲ ገዛኢ ማለት ገባቲ ሓይሊ ኣዝዩ ኣገዳሲ እዩ ቋንቋታት ደቀባት ኣሜሪካ ቋንቋ ማኦሪ ከምኡውን ቋንቋታት ኣውስትራልያ ኣቦርጅናዊ ቋንቋ ከምኡ ይጋጢምዎ ህዝቢ ተራሲዩ ቆልዑ ተቐፂዖምን ተቖፂኦምን እዮም ስቴፈን ብዘይቀል ዓለም ካብ እትእስር ነጀው ብዙሕ ከም ተለወጠ ፍሉጥ እዩ እስከ ብቐዳምነት ብፍላይ ካብዘን ዝሓለፈ 10 ዓመታት ብመንእሰያት ኣፍሪቃውያን ደቂ ኣንስትዮ ዝተጻሕፈ ሓያሎ ልብወለዳት ብእንግሊዝኛ ዝተጻሕፉ ርኢና ኣለና እዛ ከም ፀገም ጌርካ ትሪኦ ዶ ወይስ እቲ ዲኮሎናይዚንግ ዘ ማይንድ ዝብል ኣምር ኣብዚ ሕጂ እዋን ዝተፈለየ ትርጉም እዩ ዘለዎ መጽሓፍ በእንግሊዝኛ ወይ ፈረንሰኛ ንጉጊ ኣይፋለን ሕጂ እውን ፀገሚ ሓቂኻ ኣለዋ እዚ ብመንእሰያት ኣፍሪቃውያን ጸሓፍቲ ዝፈሪ ዘሎ ልብወለዳዊ ጽሑፍ ኣዝዩ ዘደንቕ እዩ እቲ ፀገም ግን ሕጂ እውን ልክዕ ከምቲ ኣብ ወለደና ዝነበረ በእንግሊዝኛ ወይ ብፈረንሰኛ ይጽሕፉ ምህላዎም እዩ ዘሕዝን ስቴፈን ገለ ካብዞም መንእሰያት ጸሓፍቲ በእንግሊዝኛ መጽሓፍ ገዲፎም ብቋንቋም ክጽሕፉ ምደለኻ ዶ ንጉጊ ፀገም ኣሎ ከቢድ ፀገም ንኣፍሪቃዊ ስነ ጽሑፍ ተገዲሶም ተበግሶ ወሲዶም ዝርግሖ ኣሕተምቲ የለውን ኣነ ብቋንቋይ ክጽሕፍ ተበግሶ እንተወሲደ ግድን ክዝርግሖ ክደልየ እቲ ፀገም ግን ሓገዝ ኣሕተምቲ ክትረክብ ከቢድ እዩ እቲ ዝቐለለ ንዓይ ብቋንቋ እንግሊዝኛ ጽሒፈ ኣሕተምቲ ክረክብ ቀለኒ ስለዚ ኩሉ ናይ መንግስቲ ፖሊስታትን ኩለን ኣሕተምቲ ትካላትን ኣንጻር ኣፍሪቃዊ ቋንቋታት እየን ደው ኢለን ዘለዋ ሕቶ ስለዚ ብእንግሊዝኛ ዝጽሕፉ ሰባት ትቃወሞም የለኻን ማለት ዲ ማለት ዝተቃወሙኻ ንቋንቋ እንግሊዝኛ ጥራይ ዝመስል ንጉጊ ነዛ ሕቶ እዚኣ ኻ ምጽኸ ገለ ሰባት ንቋንቋ እንግሊዝኛ ዝጻረር ዘለኹ ኮይኑ ኸይስምዖም መታን ኣነ ኣብ ዩኒቨርሲቲ ካሊፎርኒያ ኤርቪን ናይ እንግሊዝኛ ፕሮፌሰር ምዃነይ ከዘኻኽሮም ከለኹ ደስ ብለኒ ኣነ ኣንጻር እንግሊዝኛ ይኹንኩን ግን ኣንጻር እቲ ገዛኢ መዋቕር ዝኾነ ቋንቋ እየ ስቴፈን እስከ ናብታ ዲኮሎናይዚንግ ዘ ማይንድ እትብል ሓደ ክንምለስ ቀንዲ ዛዕባይ ኣብ ቋንቋ ዘተኮረ ጥራይ ነይሩ ኢልካ ዲኻ ዝሓስብ ወይስ ብዛዕባ ካልእ ነገራት እውን ኣሎ እዩ ንጉጊ ዝተተሓሓዘ እዩ ምስ ኩሉ ነገር ሎሚ ኣብ ኬንያ ወይ ኣብ ካልኦት ሃገራት ኣፍሪቃ ናይ ስራሕ ሕቶ መውሰድ ቋንቋ እንግሊዝ ትፈልጦ እንተደኣ ኮንካ ፕሮፌሰር ኩን ኣይትኹን ብዘየገድስ እንግሊዝኛ ብምኽኣልካ ጥራይ ብልጭ ኣለካ እዚ ኣብ ፓርላማ ዝዝረብ ቋንቋ እዩ ስለዚ ኸዓ ነዚ ኣብ ቋንቋ ዝገብሮ ዘለኹ ቃልሲ ኩሉ ግዜ ንመንፈስ ኣፍሪቃ ንኽሕደስ ኢለ ዝቃለሶ ዘለኹ ስቴፈን ሓንቲ ናይ መወዳእታ ሕቶ ኣብ ሕቡራት መንግስታት ኣሜሪካ ነዊሕ ዓመታት ተቐሚጥካ ኣለኻ እሞ ናብ ሃገርካ ኬንያ ንኽትምለስ ሓሲብካ ዶ ትፈልጥ ንጉጊ እዋ ይሓስብ መዓልታዊ ብቋንቋ ጊኪዩ ኣብ ዝዝረበሉ ቦታ ምዃን የብህገኒ እዩ ብልክዕ ሓደ መዓልቲ ክምለስ እየ ቅድሚ 2 ወይ 3 ዓመት እዚ ናይ ሕጂ ፕሬዚደንት እሁሩ ኬንያታ ንዓይኒ ስድራ ቤተይን ናብ ቤተ መንግስቲ ተቐቢሉና ነይሩ ኣብቲ ጋጣሚ ኸዓ ኣቦኡ ናብ ቤት ማእሰርቲ ከም ዝለኣኸኒ ንሱ ግን ኣብ ቤተ መንግስቲ ጥራይ ክቕበለና ከም ዝደሊ ሓቢርኒ ነይሩ እዩ ስለዚ በዚ ጋጣሚ ኣዝየ ዘመስግኖ ሓቂ ሓይሽ
بكينيا وي بأفريقيا تسفايك ورزيني فتصيمونا إيداي كهبني جدن تروتام سوس أكو كملس دليه راديو إيرنا ناتا دمسير تراويان فتوات تغطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفانا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون غفيتا ويوان قرب لكم تللي وصحفات مزلو بتلمون دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبناء مل اختصاص أنك تقدر فلي كم تقولوا كزخاخركم دالي بسترفه بزمس ربوع أبت مساسال ساعتين بستفليت حسن كسابن الراخب تطعمو مسريدي رنا عبز مدبزي لمحبراوي هيوت زنصبارقو صحفات قتمتات درستات وازاتات زغرب خوينم اب هيوت نزقاطمو صقماتنا فتاتحو من عملقاختانا معلتاوي هيوتنا تذكروتات نسنتن كالي ناطمامتانا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مسريدي رنا